በፍቅረ ማርያም ዘተወከለ ታይተ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኦ እግዚአብሔር ንስኻን ታቦት ኃይልኻን ተስእ ናቦት ዓረፍትኻ ድማ ነዓ። መዝሙር ዳዊት 132 ፍቕዲ 8 ኣዴና ቅድስት ድንግል ማርያም ብዝተቖፅረላ ሱባኤን ዝተነበየላ ትንቢትን ብሓደ ጉንበት ካብ ኣባኣያ ቅምን ካብ ኣዳኣ ሃናን ድሕሪ ምውላዳ 3 ዓመት ምስ ድረኣ 12 ዓመት ኣብ ቤት መቕደስ 34 ዓመት ምስ ፍቁር ወዳ ኢየሱስ ክርስቶስ ድሕሪ ስቕለት ጐይታ 15 ዓመት ድማ ምስ ዮሃንስ ወንጌላዊ ድሕሪ ምጽናዕ ኣብ 64 ዕድሚኣ 21 ጥሪ ሰንበት መዓልቲ ዓረፈ። ሐዋርያት ክቐብርዋ ኢሎም ናብ ጌተ ሰማኒ ክወስድዋን ከለዉ ኣይሁድ ሕማቕ ምኽሪ ምኸሩ። ብሓባር ኮይኖም ድማ ወዳ ተንስእ ኢሎም ንሃወኹናስ ሕጂ ድማ ተንስኣ ዓሪጋ ክብሉና እዮም ንዑዳኣ ስጋ ነቃጽሎ ኢሎም ተመኸሩ። ቶፎንያስ ዝበሃል ሓያል ሰብ መሪጾም ከኣ ነቲ ዓሪፋትሉ ዝነበረት ዓራት ብኢዱ ሒዙ ክግምጥሎን ክቃጽሎን ነገርዎ። ቶፎንያስ ከኣ ከምኡ ክገብር ፈተነ። እንተኾነ ዘይከም ሓሳብ ኣይሁድ መልኣኽ እግዚኣብሔር ካብ ሰማይ ወሪዱ ንኽልቶ የዳዊ ቈረጾሞ እተን ኣዳዊ ኣብቲ ዓራት ተንጠልጢለን ተረፋ። ንሱ ድማ ንቅድስት ድንግል ማርያም በዲለየ እሞ መሓርኒ ኢሉ ኣምሪሩ ብኸየን ተነስሐን እሞ እግዝእትነ ቅድስት ድንግል ማርያም ድማ ንርእሳ ድንና ኣቢላ ጴጥሮስ ኢዱ ምለሰሉ በለቶ። ቅዱስ ጴጥሮስ ድማ ዝኣዘዘቶ ገበረ። ቶፎንያስ ከኣ ብፍቓድ ድንግል ማርያም ድሕነት ረኺቡ ካብ ዝወድቖ ብሰላም ተንስአ። እቲ ሰይፊ ዓጢቑ ዝመጸ ቶፎንያስ ብእግዚኣብሔር ኣሚኑ መስቀል ክርስቶስ ተሰኪሙ ናብ ገዝኡ ተመልሶሞ ንቅድስት ድንግል ማርያም ኣደ ጐይታ ንጐይታ ዓለም ኢየሱስ ክርስቶስ ድማ ወዲ እግዚኣብሔር ሕያው ኢሉ ኣሚኑ ብምምስካር ብሰማዕትነት ዓረፈ። ጐይታ ንሬሳ ኣዴና ቅድስት ድንግል ማርያምን ንቅዱስ ዮሃንስን ካብ ማእከሎም ወሲዱ ኣብ ገነት ኣብ ትሕቲ ዕፀ ሕይወት ኣቐመጦ። ድሕሪዚ ድማ ሐዋርያት ተኣኪቦም ንዮሃንስ ስጋ ናይ ኣዴና ቅድስት ድንግል ማርያም ኣበይ ከም ዘሎ ሓተትዎ እሞ ኣብ ገነት ኣብ ትሕቲ ዕፀ ሕይወት ከም ዘቐመጣ ዘርዚሩ ነገሮም። ንሳቶም ድማ ዮሃንስ ንበይኑ ስለ ዝረአየ ንዓና ድማ ኣርእየና ኢልና ንኣምላኽ ንለምኖ ኢሎም ሱባኤ ንኽኣቱ ተሰማምዑ። እንተኾነ ግን ሽዑ ሱባኤ ክሒዙ ጾም 40 ብድሕሪኡ በዓል 50 ድሕሪ በዓል 50 ድማ ጾም ሐዋርያት ስለ ዘርከቦም ናብ ወርሕን ሓሴ ኣሰጋግርዎ። ካብ ባሕቲ ነሓሰት ጀሚሮም 2 ሰሙን ሙሉእ ምስ ጾሙ ኸኣ ጐይታ ብ14 ነሓሴ ውዒ ስጋ ኣዴና ቅድስት ድንግል ማርያም
አምጺን ሐዋርያት አቦም ቅዱሳን ሐዋርያት ከአ አብ ጌተ ሰማኒ በዕለተ ሰንበት በኽብር ቀበርዋ ድሕር ሳልስቲ ሶሉስ መዓልቲ ድማ ከም ወዳ ብመዝሙር ብእልልታ ብኽብሪ ተንስአት ቅዱሳን ሐዋርያት ናዴና ቅድስት ድንግል ማርያም ክቐብርዋን ከለዉ ሐዋርያ ቅዱስ ቶማስ ምስኦም ኣይነበረን ካብ ሃገረ ስብከቱ ህንዲ ናብ ኢየሩሳሌም ብደመና ተጻዒኑ ክምለስ ከሎ ኣዴና ቅድስት ድንግል ማርያም ድማ ክትዓርግ ኣብ ሰማይ ተረኸቡ ንሱ ድማ ነታ ካልኣይቲ ሰማይ ዝኾነት ቅድስት ድንግል ማርያም ክትዓርግ ከላ ርእዩ ብዓቢ ድምፂ ኦ ኣደይ እዚ ኩሉ ዝወርደን ዘሎሲ ብጉለት እምነተይ ድዩ ትማሊ ወድኺ ክትንስእ ከሎ ኣይረኣኽዎን ሕጂ ድማ ንስ ክትንስእ ከለኺ ኣይረኣኹን ኢሉ ስለ ዝተቖጥዐ ካብቲ ተጻዒንዎ ዝነበረ ደመና ክጸድፍ ደለየ ኣዴና ቅድስት ድንግል ማርያም ድማ ትንሣኤን ዕርገተይንሲ ንስኻ ጥራይኻ ትርኢ ዘለኻ ንሳቶም ኣይረአይዎን ከም ዝዓረግኩ ሕጂ ኼትካ ንገሮም ምእንቲ ኸኣምኑኻ ድማ እዚ ሰበነይ ውሲት ክሃቦም ኢላ ቅናታ ፈቲሓ ሃበቶ ንሱ ድማ ናብ ሃዋርያት ኣሕዋቱ ኸይዱ ናይ ኣዴና ቅድስት ድንግል ማርያም ነገር ንገሩኒ በሎም ንሳቶም ከዓ ረኺብናያ ኣስቀቢርናያ በልዎ ንሱ ኸዓ ሞት ብጥሪ ብናሓሰ ቐብሪ ከመይ ኢሉ ይኸውን ኣነስ ሰሚዐኩም ኣለኹ ካልኦት ሰባት ከይሰምዐኹም ኢሉ ብሕቱ ኣዋጠሮም ሃዋርያ ቅዱስ ጴጥሮስ ድማ ንስኻ ኩሉ ጊዜ ተጠራጣር ኢኻ ንርእስኻ ተጠራጢርካ ሰብ ተጠራጥር ኣለኻ ኢሉ ብምቕጣዕ መሪሕዎም ተታሓሒዞም ናብ መቓብር ኣዴና ቅዱስ ድንግል ማርያም ናብ ጌተ ሰማን ከዱ ነቲ መቓብር ድማ ከፈትዎ እሞ ጥርሑ ጸንሖም ኣዝዮም ከዓ ሰንበዱ ሃዋርያ ቅዱስ ቶማስ ድማ ኣይተኣምኑንን ኢኹም ኢለየ እምበር ኣዴና ስዓሪጋ እያ ኢሉ መለሰሎም ንሳቶም ድማ ከምዝዓረገት እንታይ መረጋገጽ ኣለካ ኢሎም ሓተትዎ ንሱ ኸዓ ነቲ ዝገነዙላ መግነዝ ኣርኣዮም እሞ ቅዱሳን ሃዋርያት ብዕርገት ወላዲት ኣምላክ ኣሚኖም ነቲ ሰበነየ ማለት ነቲ መግነዝ ንበረኸት ክኾንና ኢሎም ተኸፈልዎ ኣብ ዓመቱ ሃዋርያት ንትንሣኤኺ ቶማስ ርእዩ ንሕና ንምንታይ ክርኣናዮ ንተርፍ ኢሎም ባሕቲ ነሓሰ ሱባኤ ኣተው እሞ በቲ መወዳእታ ሱባኤ 16 ነሓሰ ጐይታ ንዝልመንዎ ልማኖ ተቐቢሉ ንቅድስት ድንግል ማርያም መንበር ንቅዱስ ጴጥሮስ ንፍቀ ካህን ንቅዱስ እስጢፋኖስ ገባሪ ሰናያት ከዓ ዲያቆን ገይሩ ቅዲሱ ንዅሎም ድሕሪ ምቑራቡ ንቅዱሳን ሃዋርያት ናይ ኣዴና ዕርገት ንምርኣይ ኣብቂዕዎም እዩ ገለ ተጠራጠርቲ ግና ነቲ ቅዱስ ዳዊት ኦ እግዚኣብሔር ንስኻ እንታ ቦታ ሓይልኻ እንተንስእ ናብ ቦታ ዕረፍትኻ ድማ ንዓ ዝበሎ ሃይሊ ቃል ከየስተውዓልዎ ቅድስቲ ድንግል ማርያም ዓሪጋያ ንምባል ዝኸብዶም ኣለዉ እስከ ንሕተቶም ሰማይ ዶ ይዓቢ ወላስ ቅድስቲ ድንግል ማርያም ንእግዚኣብሔር ሰማይ ዝፋን እዩ ድንግል ማርያም ግና ወላዲት እያ ሰማይ ኣይወለዶን ኣይመጎቦን ኣየልበሶን ኣይዕበዮን ድንግል ማርያም ግና ወለደቶ መገበቶ ንብዓቱ እናደረዘት ኣልቢሳ ይዕብየቶ ሰማይ ግዜ ኣሓልያ እተዓርብ ፀሓይን ወርሕን ከዋኽብትን እዩ ዘውፅእ ቅድስቲ ድንግል ማርያም ዝወለደቶ ግና እቲ ኣቦ ብርሃናት ዝኾነ ጐይታ ዓለም ኢየሱስ ክርስቶስ እዩ ነዚ ክገልጽ እምበኣር ቅዱስ ኤፍሬም ሰራዊ ኣብ ናይ ርብዕ ውዳሴ ማርያም ኩሉ ሰራዊተ ሰማያት ይብሉ ብፅእቲ ኣንቲ ሰማይ ዳግሚት ድበ ምድር እዚ ማለት ኩሎም ሰራዊት ናይ ሰማያት ንስኽ ብፅእቲ ሰማይ ካልኣይቲ ምድሪ ኢኺ ይብሉኺ ክብል ዝገለጻ ክቡራት ህዝበ ክርስቲያን እምበኣር ብዕርገታት ዘይኮነ ክንጠራጥር ዝግብኣና ከገርመና ዝግብኦ ሰማይ ሲ ከመይ ኢሉ ተቐቢልዋ ይኸውን ትሕት ኢሉ ዶ ይኸውን ውላስ ተኸፊቱ ማሕበር መላእኽቲ ኸ ኣደ ጐይቶኦም ናብኦም ክትመጽእ ምስ ረኣይዋ እንታይ ገይሮም ኾኑ እቶም ብትሕትና ዝፍለጡ ኣቦታት ኣብርሃም ይስሓቅ ያዕቆብ ነቢያት ብሓፈሻ ኩሎም ቅዱሳን ከመይ ኢሎም ተቐቢሎም ኣይኾኑ እግዚኣብሔር ከ ንወላዲቱ ብኸመይ ዝበለ ኽብሪ ተቐቢልዋ ይኸውን ኣሕዋተይ ክጨንቕና ዝግብኦ እዙ እዩ መጽሓፍ ቅዱስ ሄኖኩን ኤልያስን ብሰናይ ግብሮን ከም ዝዓረጉ ይነግረና ንሕና ድማ ብእምነት ስለ ተቐበልናዮ ከነንብቦን ክንምህረሉ ንነብር ኣለና ነታ ንኣምላኽ ሄኖኩን ኤልያስን ዝወለደታት ደግና ዓሪጋያ ንምባል ዝኸብደና ስለምንታይ እዩ እምበኣር ንዘደንቕ ዝኾነ ምስጢር ንምርዳእ ንስሓት ሓጺብና ከም ኩሎም ቅዱሳን ሃዋርያት
ስዋኤ ክንኣቱ ይግባአና። ነዚ ክንገብር ኣምላኽ ይደግፈና። እዛ ጥንታዊትን ሃዋርያዊትን ዝኾነት ኦርቶዶክስ ተዋህዶ ቤተ ክርስቲያንና ንትምህርቲ ሃዋርያት ተኸቲላ ስርዓት ሰሪዓ ካብተን ሸውዓተ ኣፅዋማት ከም ሓንቲ ገይራ ነዚ ዓብዪ ናይ በረኸትን ምስጢር መግለፅን ዝኾነ ጾም ፍልሰታ ብኣዋጅ ጾሞ ሃዋርያት ንዝረኣይዎ ዘደንቕ ምስጢርን ትንሣኤን ዕርገትን ኣዲና ንምርኣይ ካብ ሃዋርያት በረኸት ምስታፍን ኩሎም ህፃናትን መንእዝያትን ኣረጋውያን ከይተረፉ ምምጻእ ናይ ጾም ፍልሰታ ብናፍቖት እናተጸበዩ በብዓመቱ ብጾምን ብጸሎትን ይሕልፍዎ። ኣብዚ እዋን እዚ መዘከርታን ትንሣኤን ዕርገትን ናይ ኣዴና ቅድስት ድንግል ማርያም ዝኾነ ጾም ፍልሰታ ብዙሓት ካብ ቤቶም ተፈልዮም ብሱባኤ ተወሲኖም ዓራቶም ገዲፎም ኣብ ምድሪ ብምድቃስ ብጾምን ጸሎትን ስግደትን ብምትጋህ ብዓብዪ ተጋድሎ ክጸምዎ ይቕንዩ። ብሓፈሻ ኣብ ሰሙነ ጾም ፍልሰታ ኣብ ኦርቶዶክሳዊት ተዋህዶ ቤተ ክርስቲያን ዘሎ ኩነታት እቲ ህዝቢ ከዓ ንእሽቶን ዓብን ከይበለ ዝርእዮ ሃይማኖታዊ ንጥፈታት ናይ ኦርቶዶክሳዊት ተዋህዶ ቤተ ክርስቲያን ምእመናን ኣብ ልዕሊ ኣዴና ቅድስት ድንግል ማርያም ዘለዎም ጽኑዕን ዓሚቕን ፍቕሪ ዘረጋግጽ እዩ። ንሕና ድማ ከም ኩሎም ቅዱሳን ኣቦታትና ተስካር ዕርገት ናይ ኣዴና ቅድስት ድንግል ማርያም እናገበርና ናብ ፍቅሪ ወድኺ ለምንልናን ኣማልድልናን እናበልና እያ ክንነብር ኣምላኽ ይደግፈና። ጸሎታን በረከታን ናይ ኣዴና ቅድስት ድንግል ማርያም ምስኩላትና ህዝበ ክርስቲያን ይኹን። ኦ እግዚኣብሔር ንስኻን ታቦት ኃይልኻን ተንስእ፣ ናብ ቦታ ዕረፍትኻ ድማ ንዓ። ስብሃት ለእግዚኣብሔር ልዑል ወለወላዲቱ ድንግል ወለመስቀሉ ክቡር።